ምዕራፍ 22 በድህርዚ እትመልአህ ካብቲ ናይ አምላኽን ናይ ተገንሸልን ዝፋን ዝወጽእ ከምበረድ ዝምጽራዩ ርባማይ ህይወት አርአየኒ ብማእከል እቲ አደባባይ ውሕዝ ነበረ ነቲ ርባ ብኽልተ ጎበኡ ድማ ኣብ ወወርሒ እናፈረየት ኣብ ዓመት 12 ጊዜ ፍረ እትህብ ኦም ህይወት ነበረት ቈጽልታ ኦምቲኣ ኸዓ ንዅሉ ህዝቢ ዚፍውስ ነበረ ድሕሪ ደጊምሲ ርጉም ዘበለ ኣብኣ ከቶ ኣይክህሉን እዩ ናይ ኣምላኽን ናይ ትገንሸልን ዝፋን ኣብኣ ክኸውን እዩ እቶም ኣገልገልቱ ኼምልኽዎ እዮም ገጹ ኺርእዩ እዮም ስሙ እውን ኣብ ግንባሮም ክጽሓፍ እዩ እግዚኣብሔር ኣምላኽ ኬብርሃሎም እዩ እሞ ድሕሪ ደጊምሲ ለይቲ ኣይክኸውንን ብርሃን ቀንዴልን ብርሃን ጸሓይን እውን ኣይኬድልዮምን እዩ ንዘለኣለም ኣለም እውን ክነግሱ እዮም ሽዑ እቲ መልኣኽ ከም ዝበለኒ እዚ ቓላት እዚ እሙንን ሓቅን እዩ እግዚኣብሔር እቲ ንነቢያት መንፈሱ ዝህብ ኣምላኽ ነቲ ቐልጢፉ ኪኸውን ዚግብኦ ነገር ንኣገልገልቱ ኼርእዮም መልኣኹ ሰደደ ኢየሱስ ከዓ እንሆ ቐልጢፈ እመጽእ ኣለኹ እቲ ንቓላት ትንቢት እዚ መጽሓፍ እዚ ዝሕሉ ኸዓ ብፁእ እዩ በለኒ ነዚ ነገር እዚ ዝሰማዕኽዎን ዝረአኽዎን ኣነ ዮሃንስ እየ ምስ ሰማዕኩን ምስ ረአኹን ከዓ ኣብ እግርቲ ነዚ ነገር እዚ ዘርኣየኒ መልኣኽ ክሰግድ ፍግም በልኩ ንሱ ኸዓ ሕደግ ከምኡ ኣይትግበር ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቓላት እዚ መጽሓፍ እዚ ዚሕሉውን ኣገልጋሊ እየ ንኣምላኽ ደኣ ስገድ በለኒ ብድሕሪ እዚ እውን እቲ መልኣኽ እቲ ግዜ ቐረባ እዩ እሞ ንቓል ትንቢት እዚ መጽሓፍ እዚ ምስጢር ጌርካ ኣይተሓዞ እቲ ገፋዒ ይግፋዕ እቲ ርኹስ ይርከስ እቲ ጻድቕ ጽድቂ ይግበር እቲ ቅዱስ ይቀደስ በለኒ ኢየሱስ ከዓ እንሆ ቐልጢፈ እመጽእ ኣለኹ ንነፍሲ ወከፍ ከከም ግብሩ ክፈድዮ ዓስቢ ምሳይ ኣሎ ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ ናብታ ኸተማ ብኣፍ ደጌታታ ምእንቲ ኺኣትውን ኣብታ ኦም ሕይወት መሰል ምእንቲ ኺረኽቡን እቶም ክዳውንቶም ዚሓጽቡ ብፁዓን እዮም እቶም ኣኽላባትን ጠንቈልትን ኣመንዝራታትን ቀተልቲ ሰብን መምለኽቲ ጣዖትን ኵሎም እቶም ንሓሶ ዚፈትውዎን ዚገብርዎን ዘበሉ ግና ኻብታ ኸተማ ወጻኢ እዮም ኣነ ኢየሱስ ነዚ ነገር እዚ ኣብተን ኣብያተ ክርስቲያን ኪምስክረልኩም ኢለ ንመልኣኸይ ሰደድክዎ ኣነ ኻብ ሱር ዳዊትን ዘርኡን ዝኾነ እቲ ብርህ ኮኸብ ጽባሕ እየ በለኒ እቲ መንፈስን እታ መርዓትን ንዓ ይብሉኣለዉ እቲ ዝሰምዕ እውን ንዓ ይበል ዝጸምዐ ኸዓ ይምጻእ ዝደለየ እውን ማይ ሕይወት ብኸምኡ ይውሰድ ኣነ ነዚ ኣብዚ መጽሓፍ እዚ ዘሎ ቓላት ትንቢት ንዝሰምዑ ዅሎም እሰምዓሎም ኣለኹ ሓደ እኳ ናብዘን ቃላት እዚአን እንተወስኸ ኣምላኽ ከዓ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እዩ ሓደ ሰብ ከዓ ካብ ቃላት እዚ ትንቢት እዚ እንተጉደለ ኣምላኽ ካብተን ኣብዚ መጽሓፍ እዚ ተጻሒፈን ዘለዋ ኦም ሕይወትን እታ ቅድስቲ ኸተማን ግዲኡ ኼጉድለሉ እዩ እቲ ነዚ ነገር እዚ ዚምስክር እወ ቐልጢፈ እመጽእ ኣለኹ ይብል ኣሎ ኣሜን ጐይታ ኢየሱስ ንዓ ጸጋ ጐይታና ኢየሱስ ምስ ኵላቶም ቅዱሳን ይኹን ኣሜን